ህዝبي وكل مزريو تدعيسهم ناب ግብጽ ከመለሱ ይሉ ነበርሞ እታም ገዲ ምድር ፍልስጤማውያን ነሳቀረባ خنሳ አምላህ በአ አይመረህም አምላህ ገናነት ህዝቢ በመገድ በረኻ አቢሉ ንባሕሪ ኤርትራ አዘሮ ለእስራኤል ድማ ካብ ምድር ግብጽ ተሰልፈው ወጥ ስለዚህ ታሪክ ለእስራኤል እንተዳ عزب ኮይና ታሪክ ናይ ነፍስ ወከፍና مخانو كنزقعو يبلنا بمسرته على እግዚአብሔር ተጻፈ ለትምህርትና ተግሳጽና ስለዚህ ካባሪያ ደቅ እስራኤል እንመሃሮ ነገር እንታይ ምናልባት ደቅ እስራኤል ከግብጽ ሳቲና እግዚአብሔር ዝበለለው ወይ ከእግዚአብሔር እስራኤል ከነዓን ዛቱ 40 ዓመት ወስደው 40 ዓመት ነው ወስደው ዝገበረው ምክንያት ግን እንታይ ስለምንታይ حصار مجد خنسا كلا እግዚአብሔር በተነውህ መገዲ መርጭ ስለዚህ አብዙ አለ ዘኸንሪው ፍርዓን ነተም ህዝቢ መስሐለ ይخيل ስለዚህ ፍርዓን ነተም ህዝብ ንኸሓቆ በቀሊል ነገር ከምዘይ ሓለቆ ትሪ ልቢ ፍርዓን አቃል እግዚአብሔር በሰፊው ተገሊጽና ስለዘሎ ነገር ግን ፈቲ ኸይፈተው እግዚአብሔር مسكبدتو من الحزبي نخلقو ويكا نخغدفو كي እግዚአብሔር ኃይሉ ዝገለጸሉ 10 ትምህርታት አፍተ ጊዜቲ ፈጽ እዛን 10 ትምህርታት እዚአተን ንኽትጸማ ፈርዖን ከሳብት ጊዜ ተታየር ነው ልቡ አትሬ ነው ነደቅ እስራኤል ንኽገጾም ዳአምበር ከንት እግዚአብሔር ዝብሎ ንኽገድፎ አይደለም أذن عسرت المرتبطات تراجعنا المالتي دك إسرائيل تم أعمال اختبارك آخر طاعت كينونهم زنبرة وي زبل خوان زنبرة جل خاو خنتك ستة أخوينا مغزف تدان نيرو مغزف تعكر عبي استقبل عليه ناطم ممثلين يقوم مالتي نعاتهم زبل خلو نعاتهم تسوقلو نجارات نيرو ስለዚህ እግዚአብሔር መኻማ ኃይሉን ከገለጽ እንዳገብራለሁ እግዚአብሔር በትምህርት ተአምራት ለህዝቡ ከውጽ ከላ ስለዚህ እግዚአብሔር ለደቅ እስራኤል ከግብጽ ሆጾም ኮሎ በኃይል ዋጋ ተኸፊው ወይ ማለት ተማሊ ማይና አኻተም ክርስቶስ ኢየሱስ ከነና ኸሎ ደም ከፊልና كابتلك إسرائيل كافتحزوهم كافقاريوهم زنبرة فرعون كافتزقزون زنبر بارنات بتمرتنا تعبرات بحياة كنتم إذا إلى كوتو زغالو أنا نسخاتكم كاتمات كافتعت عيتو حزنا زنبرة أمربو أسيرنا زنبرة حيل تسمعتنا السيطان بدل كريستوس يسوس تاجرنا هنا علنا لنا حارة ስለዚህ በክርስቶስ ኢየሱስ ከትልቅ እስራኤል ካብግብጽ በኃይልን በትምህርትን እግዚአብሔር ዘወጽሮ አነ ንስኻትኩም ካኹም ዝኽብሉ ጸናሑ በደም ክርስቶስ ኢየሱስ በዋጋ ዋጋ ጥራሕ ዘይኮነ ክብር ደም ዋጋ ኢየሱስ ተኸፊለና ሓርነት ወጽና ስለዚህ ደግም ዝገዛና ወይ ከዓ ተዘሸገረና ዝኸደና ዝነበረ دقيمنا نخيل ريو تغيرنا غويتا دمو خفيف ስለዚህ እግዚአብሔር አምላህ ንምንታይ በተሐጻር መንገድ ዘይመረሐም ንምንታይ 40 ዓመት አበረኻ ቆለል ንኽብሉ ተገዲደ አብሂወት ይኩን አብሂወትኩም አኩና አብናይ ኩላና ሀፍታን ጎይታ ዝፈለጥና አላ ሐሳብዛ ጊዜ እግዚአብሔር ዝበለና ነገር እግዚአብሔር ዝራእየና ነገር እግዚአብሔር በባሮቱ ሐሊፍ ዝተናገረና ነገር ከሳብዝ ጊዜ አብይና ረሂና ያለ ከምት እግዚአብሔር ዝበለና ከምት እግዚአብሔር ዝራእየና ከምት እግዚአብሔር ኣብ ሰማይ ብዛዕባና ፍቃዱ ዝኾነ ነገር ንኸይንኸውን ዝገብረና عنكلي لزبرنا زلو ነገር እንታይ
ስለዚህ ካብ ታሪክ ደቂ እስራኤል ካብታ ንሕና ንጎይታ ዝፈለጥና ኣላ ብጎይታ ሓርነት ዝወፀና ኣላ ከምቲ ንሳቶም ከዓ ካብ ኢድ ፈርዖን ብሓያል ቅፅል እግዚኣብሔር ሓርነት ዝወፅላ ንሳቶም 40 ዓመት ኣብ በረኻ ከምኡ ኢሎም ዝብለና ቃል እግዚኣብሔር ወረባታት ንሕና نتصلي قلت تتصلى معي من رخوتي لكسيابير كتصوع خلنا كسيابير أسمعي كلنا بسماعتنا ترى تصوعنا أبيت المدينة أتزفدر خاب سمو أنت تصوع حون سني لله كيف سمعكم ስለዚህ እግዚአብሔር ብስሙ ብዝጽዋዕና ነው እግዚአብሔር ይሰማዕና ነገር ግን ከምቲ እግዚአብሔር ዝበለና ዘይኮነልና መገዲ እንታይ በብዙሕ ነገራት ወይ ከዓ በብዙሕ አጋጣሚ ታሪክ ደቂ እስራኤል አንቢናዮ ተሰቢኽናሉ ተገልግልናሉ አገልግልናሉ ከወደ ንኽእል ግን ጉዕዞ 40 ዓመት ንምንታይ ስለዚህ እግዚአብሔር እንታይ ይሞማሉ نتوم حزبي وق مزري تبع عيسونا قبسي كيملس سلازي مصحف قدوس كترجم قولنا فرعون كان تمثالة سيطان قبس خاهم تمثالة عالم قريم زوس سلازي خافت زوجos زنبرة بتمثالة سيطان ترى بحيز الله فرعون بوصخلو كاب على وجههم كأمن قص الله كأتوا خلوا أنا نسخكم كهم ينخل آمين سلام بكريستوس الحين آمين بكريستوس ربنا مدحنا كمتي تاريخ دك إسرائيل تمرتنا تأمرات زنبرة أنا نسخكم كل حاجة لنا بتمرتنا تأمرات أنا كريستوس يسوس كقرف كله حديك سماي حديك ندري كتنتال كله ليش شيء نقدر تنزجر نطرف التنبل معرفة اللي تقول زورنا نتحمل حتى كرفات ناي كريستوس قل سبوه من شتى من الوقت جزاك سيكري أخلوه نخالوه مسايد له عزر كله خا كريستنا نايلون تاعي كم زك على ما يوحي يسمعنا زك على ما أنا نجزار سيد زار زلوا نسخكم كلا تلوتو أيكمكم كريستوس كان يلوس لازمزنا كانك على لوجو بايكم بروحات أدخل تقولنا أدخل خبريوس قطعنا كريستوس أنت راخوينه واقع كريستوس أنت رأزرد عنا خوينه كم እግዚአብሔር ዝበለና ኮይና ክንረክብ ንኽእል ስለዚ እግዚአብሔር እቲ ህዝቢ ውግእ ምዝርኢና ግብፅ ንኸይመለስ እንታይ ክገብር ተገዲዱ ብኻልእ መንገዲ ንኽነርዖም ተገዲዱ ናባና እንተ ኣምፂና ብዝተፈላለየ ኣገልገልቲ ብዝተፈላለየ ምእመን ብዝተፈላለየ ነገራትን ኩነታትን ውግእ ምዝለዓለና ካብ ቤት ኣምላኽ ንጠፍእ ኣረ ናብ ዓለም ናብ ግብፂ ከዓ ባክ ክንገብር ንግደድ ብሩኻት ክርስትና መቸም ኣልጋ በኣልጋ ክርስትና ኣልጋ በኣልጋ ኣይኮነን ወንጌል ዋጋ ይኽፍል ብጣዕሚ ወንጌል ዋጋ ይኽፍል ከምቲ ተረዲእና ዘሎ ተረኣ ኮይኑ ነቲ ዝገጥመና ይኹን ነቲ ዝረኽበና ነገር ንኽንቅበሎ ድልዋት ንኸውን ኣይኮነን ዘይገበርናዮ ዝገበርናዮ ከዓ ገለ ነገራት እንተራ ተዛሪቡና ማዕረፍ እንደይ ንነድር ማዕረፍ እንደይ ንጨፍር ንምቕባሉ ማዕረፍ እንደይ ይኸብድ
بيروس نويتا كل حدينا نسعرك علينا سلزع سنان وإذا نقول نقدر قديش كتسعرني زلق عفسي ميت كعبت مس ستة عطات من قصتها زلالة وهيبات ناو حدا نقدر نختبت صح انت يتليك عامي يتليك مدلاو يتليك محساب يتليك أمرها بكل نقرات ريد الخخون يتليك سنا أمره مدلاو يدلك سلازي كريستنا زجمر بصحته زوجو ወይ ካዘ ፈጽሞ ግን ወዳት አሜን እግዚአብሔር ከንተው ተጽሞ ይባላል ካፍት በጅማርና ስለ ፍጻሜና ዘለምዕ ፍጻሜና ዝጽቦ ወጸጉ ይብዛሃል ደው መባልና በመሕረት ተአምር ካባና ዝኾነ ነገር የለም إذا حبيتنا نبيت أملاك نمارسها زلنا بمحرات كسيء بهر الأمبر كمان زخنا نكرينا من الوقت زخارنا خوي نقسم معنا خلي من الوقت زخنا نكر بتموي قالوا نستوعب إنه خلنا نكسر نمارسه خوي نقسم معنا يا خلي كنزول محرات كسيء فيه كابكالوت بديتنا زي كل الناس كابكالوت زلتنا ولدات كسيء بهر توعي الناس نستسمنا السوق تدعون እግዚአብሔር አምላክ ወለዳተ ይሉ ብደውም ወዱ ስለዛደ ስለዚህ ጭራሽ ሲጠፋ አህራት እግዚአብሔር አሜን እዝሆይነትን ፈሮን ተሐያል እንጽም እግዚአብሔር መስረኸበቶ ነደቅ እስራኤል ተخገብር ተገዲዱ نخلقهم كيلو مغنياتو وثاني مجرشا زنبرة تأمرت እግዚአብሔር كل بخري دكي قبصاوية تغطي ما يموت منتسي مغزف تتعلماته لنيري بتعمل تزقرمني عفت دكي قبصاوية تسلمات كخلق كلها دك إسرائيل قب برهان بروخات أتوم على عالم زلوا أحزابكم سلماتهم زلوا نحن قلنا تا كريستوس زبرحنا برهان سنزلنا أبانا انتهان برهاننا سلمات أبانا أيسرحنا أبكال الواي تان لقصر كخون كله أبانا قد انتهان له مسكنا أزول بمحاجي برديته سلازي إذا عباي إيد እግዚአብሔር ስለዝረኸበቶ ፈርዖን ታሕገብር ጀሚሩ ክለቆም ጀሚሩ መልቃም ተራ ጀሚሩ መኻድር ተራ ተጀሚሩ ጉዕዞ ምብጋሳ مسيحوي ስለዚህ ምጅማር ጉዕዞ ኣብዚኦም ዝጅምሩ ዘሎ ስለዚህ ደቂ እስራኤል ከምቲ ቃል እግዚአብሔር ዝለና ካበዮም ተበጊሶም ካብ ራምሴስ ነቂሎም ኣብ ሱኮት ከኣሰፈር ብስእላዊ ነገር ኣላ ላፅናያ ክንከዲና ዘለዋና ግዜ 40 ደቂቀ ነዘን 40 ደቂቅ ነተን 40 ዓመት ክንጥቀመለን ኢና ኣሜን حتى منقد እግዚአብሔር ስለዝራራና እግዚአብሔር ስለዝረዳና እግዚአብሔር ስለዝመረጸና ስለዚህ ተጉዕዞ ጀሚርሎ አተመንገዱን ተበጊሰሞ ነው ደቂ እስራኤል ካፍተሰፊሮም ዝነበሩ ራዓምሴስ እንታኽገብሩ ጀሚሮ ነቂሎም አሉ ጎይታ ከካት ዝነበርና ያካት ወዲቅና ዝነበርና كنا حتم رحوقات زنبرنا ندنقص زنبرنا بطعمي مساكين زنبرنا بمحرات وردي مقصواعنا خلو بإيدو سحيبو خلصعنا خلو
ጉዕዞ ክርስትና ሽዒና ሀይልና መጀመሪያ ማለት ነው። ስለዚህ ደቂ እስራኤል እዚያ እዮም ተጓዒዞም ታብ ጉዕዞ 40 ዓመት እምበር እዚኣ ወሲዳ እንታሪኹማ ረዓምሴስ ኣብዛ ቁፅሪ ሓደ ዘላ ናብ ከነዓን ክትወስድ ገሌና እቲ እዋን ናይ ስደት እዋን ስለዝኾነ ብዝተፈላለየ ነገር ንእስራኤል ቆሪፅና ክንከውን ንኽእል ኢና። መንገዲ እስራኤል ወይ ከዓ መንገዲ ሲናይ ርኢናዮ ክንከውን ንኽእል ኢና። ብዛዕባ እዚ ክሓስብ ከለኹ ብጣዕሚ ዝገረመኒ ነገር ሓደ ነገር ክንደይ ይወስድ 40 ዓመት ወሲዱ እንደማሉ ነገር ግን ንሕና ክንቆፅሮ ከለና ክንደይ ይወስድ ኣብ ጎግል ከም ዝገበርኮ ካብ ግብፂ ናብ ከነዓን 847 ኪሎ ሜትር በአውቶቡስ ከባቢ 6 ሰዓት ይወስድ ብነፋሪት ከባቢ 1 ሰዓት 30 ደቂቃ ይወስድ ብንእሽተይ መኪና ድማ ካብ 4-5 ሰዓት ይወስድ። እዚ ከዓ ምስ ኩሉ ትራንዚት እዩ። እዚ እንተደኣ ኮይኑ ብእግሪ ንምእታው መንገዲ 4 ክሳብ 10 መዓልቲ ንሃቡ ዋላ ወርሒ እውን እንተሂብናዮ ምስ 40 ዓመት ከነናፃፅሮ ከለና ኣዝዩ ነዊሕ 40 ዓመት ክንብል ከለና ምናልባት ብቃላትና ክነውፅኦ ከለና ቀሊል ክስማዓና ይኽእል እዩ። ክንከዶ ከለና ግን ቀሊል ነገር ኣይኮነን። ስለዚ ከምዚ ቅድም ኣቢለ ዝበልኩኹም ረዓምሴስ ተበጊሶም ኣለዉ። ካብ ረዓምሴስ ከዓ ናብ ሱቆት ነቒሎም ኣለዉ። ኣብ ኤታም ወሰን በረኻ ድማ ሰፈረ። ክሳብ እዚ ግዜ እዚ በዘይ ምጉርምራን በዘይ ምምራር እግዚአብሔር ቅድሚኦም እናመርሖም ይኸይዳሉ። ብጣዕሚ እቲ ዝገረመንን ዘሰበረንን ነገር እግዚአብሔር ብመዓልቲ ከም ዓንዲ ደበና በለይቲ ከዓ ከም ዓንዲ ሓዊ ገይሩ እናመርሖም ኮኑ። እቲ ፈጣሪ ኩሉ ፍጥረት ዝኾነ ልዑል እግዚአብሔር እናረኣዮ ከለው ብሩኻት ብዛዕባ ደቂ እስራኤል ንዛረባ ኣለና እምበር ንሕና ወርኮ ዝመርሓና እናረኣየና እንኳን ንጉረሉ በተም ውልዳትና ዝኾኑ ውልዱ ህበት እግዚአብሔር ኢሉ ብውልዳትና ገለ ነገር ምስማዕታ ኣነስ እዚ ውላድ ዝንበር ተማሪረ እዚ ውላድ ዝንበር ከምዚ ገይሩ ያ ስጋ ሒዝና ዘለና ዘይርዳእና ኣምላኽ እዩ። ነገር ግን መልስ ምባል ኣዝያ ኣገዳሲ እዩ። ኩሉ ግዜ ክንመለስ ከለና እግዚአብሔር ነዚ ዝፈትዎ መምላስ። ስለዚ ኣብ መንፅር ፃዕ ሒሮት ባሕሪ ኤርትራ ተሳገረ። መቸም ኣብዛ ቁፅሪ 3 ዘላ ፃዕ ሒሮት እትብል ዘላ ካብ ኣየቡ ናብ ማራ ንኽኽዱ ባሕሪ ኤርትራ ኣብ ማእኸሎም ዘሎ ማለት እዩ። ብሩኻት ኣብዚ ሽወደል ከም ዘለና ብዝኸድካዮ መቸም ቀላያት ኣሎ ባሕርታት ኣሎ ሽወደል ኣይኮነን። ባሕሪ ኤርትራ ከምዚ ጌርካ ክፍል ኣቢልካ ንኽትሻገሩ ንቑፅ መሬት ንክኾነልካ በትቢቶ ንኽትከይድ ከለካ እኳ ማዕረ ክንደይ ይገርመካ። ስለዚ ኣብ ባሕሪ ኤርትራ ምስ ቆሙ ጌና ንባሕሪ ኤርትራ ሙሴ ከይከፈሎ ከሎ እንታይ ክገብሩ ጀሚሮም ከግረምሮ ጀመሩ። ናብዚ በረኻ ክንመውት ዝወሰድካና ሳብ ግብፂ ዶ መቃብር ኣይነበረን። ብጣዕሚ ይገርም። موت كما يجي مقابر زمانات أورد قويك تلاميذ أبي إفراح اللي تقبيره حملي أبز تقبيره حملي أبز تقلالي نجارات كينون حملي سلسلة
نازو برخا خلموت زوسد كان ناس أبكتسلو مقابل أين بيرني ما تزمرهم زلو كدميهم بتمرتنا تأمرات زسنيهم زلو زيابهير من الوقت نموسي ويكان أرون زكرون مخيو سمع مخيل እግዚአብሔር ግን ማخدم አለ እግዚአብሔር በህልውና ሰማለ ህልውና እግዚአብሔር ወጥቶ ሳናየው አሜን ህልውና እግዚአብሔር ወጥቶ ሳናየው ህልውና እግዚአብሔር ዝናፈቀኝ ብለናል አሜን ነው ስለዚህ ለግብፃውያን መከለገል ግን ምኽን ገዛ ማሐሸና ነው موت እንዳለለዩ موت እንዳተበለዩ ኣብ ግብፂ ክንቀብር እኳ ማሐሸና እንዳበሉ ከለው ንግብፂ ንኽግዝኡ ንኸገልግሉ ካብት ሓደ ነገር ይደልዩ አሉ በመንፈሳዊ ዲክሽነሪ ተራቢልና ግብፂ ከተቀደም አቢለ ዝወርኩ አለ ስለዚህ ናብ ዓለም መምላስ ኣብታሕቲ ሰይጣን ግዝኡ ኸንካ ንሰይጣን መገልጋል أورد زموتس ميت ነገር ግን እግዚአብሔር አቃል الله ሚካኤል አብዛ حالته ለዚኣ ትቅስ መሰበላ ግደት ኣይትቀጽል ውሽጤ ከማዝብለ ነይሩ ምክንያቱ እቲ ዝሓስቦ ዘለኹ ውሽጤው ዝመላለሰን ዝነበረ ቃል ንኸይትንትነለይ ስለ ዝፈራኹ ያخلك እግዚአብሔር ያክል ወደስ ምክንያቱ ሃሉ አይካሉ ከዕከስ ይካሉ ዓቅል ክገብሩ አይካሉ አምህዳት ዘይብሉ ነገር ምስተውዓል የለን ምስተውዓል ካይ ዝድፈር በዚህ ተአተኹ ምስተውዓል እንትራት ተለፊኑ ተዳአ ህዳት ዘይብል በዚያን ወጽ ይጽዕር በዚያ አይኮነትን በዚህ ኸወጽ ይፈትን ምክንያት ምስተውዓል ተለፊኑ ህዳት የብለይ ዓቅለይ ተወዲ ተጸንቂቂ ማለት ስለዚህ ደቅ እስራኤል ከአንታይ ኮይኖም ዘሎ እቲ ብሰረገላታት ደድሕሪኦም ዝመጽእ ዘሎ ሰራዊት ፈርዖንን ስለ ዝረአዮ ተሸቢሮም ፈርዖ ብፍጽም ካበይካ ካብ ፈርዖን ንላዕሊ ካብ ሰረገላታት ፈርዖን ንላዕሊ እግዚአብሔር በትምህርትን ተአምራትን አውጽኦም ከሎ እግዚአብሔር ኣብ ሓሳቦም ከቋጽሩ አይካሉ ሙሴ መቸም ዓለም ዓለም ረኸቡ ብጣዕሚ ካብቶም ኣብ መንግስቲ ኣምላኽ ኪድ ምስ ወጉሑ ኣብ ቢለ ክስዕሞም ዝደሊ ሓደ ሙሴ ምክንያቱ ህድኣቱ ዓቕሉ ትዕግስቱ ብጣዕሚ ገሪም እቲ ኩሉ ህዝቢ ናብኡ እዩ ዘገሮም ድሞኑ ዘሎ እቲ ኩሉ ህዝቢ ኣፉ ሃቢሉ ንዕኢ ዝዛረብ ዘሎ ነገር ግን ሙሴ እንታይ ዶ ኣይትፍርሁ ሰይጣን እቲ ቀዳማይ ነገር ዝዋግኣሉ ፍርሂ ዝበቀልካ ፍርሂ ዘለካ መጠን እንታይ ከም ትገብር እንታይ ከም ትሰርሕ ኣይድኣካ ፍርሂ ተራሃሊ ህድኣት የለን ህድኣት ተራዚሓሊ ምስተውዓል የለን ኣይትፍርሁ ደው በል ጽናዕ ትባዕ ኢለኒ ኣዘዝኩኻ ይበቃል እግዚአብሔር ስለዚህ በትትሪዮ ዘለኻ ምክንያቱ ደቂ እስራኤል እንታይ ምኾነሉ ነቲ ዝመፀም ዘሎ ብሰረገላታቱ ምስራዊቱ ዝስዕቦም ዝኽተሎም ዘሎ ፈርዖን ስለ ዝረአዮ ፈሪሕን ስለዚ ኣይትፍሩ ደው በሉ ረኣይ ምርኣይ ተውፅኦ ጣጣ ብዙሕ እዩ ብምርኣይና ብዙሕ ነገር ኢና ካብ ፍቓድን ሓሳብን እግዚአብሔር እንወፅእ ምክንያቱ እቲ ንሪኦ ዘለና እንታይ ገብረና እዩ ከምዚ ቦታትና ምርኣይ ምእማን እያ ትበሃል ነቲ ንሪኦ ዘለና ንኣምኖ ኢና ሓይሊ እግዚአብሔር ግን ካብቲ ንሪኦ ዘለና ይሓቢ ካብቲ ምስኦም ዘሎ ስእነት ምሳና ዘሎ ክርስቶስ ኢየሱስ ንሱ ይዓቢ ኣሜን ሰለ
ኢየሱስ ክርስቶስ ጎይታዬ ስለዚህ መሊስኩም ንዘለዓለም እዞም ሎሚ እትርእይዎም ዘለኹም ግብፃውያን ደጊም መሊስኩም ንዘለዓለም ኣይክትርእይዎምን ኢኹም ስለዚህ እቲ ዘሸግሮም ዝኸብዶም ዝነበረ ዘጨንቆም ዝነበሩ ደድሕሪኦም ዝስዕብዎም ዝነበሩ ብስራሕ ብባርነት ልቦም ዘጥፍእሎም ዝነበሩ ደጊሞም ከም ዘይብሎም እግዚአብሔር ክዋግኣልኩም እዩ እሞ ህድ ካልእ ስብከት የብለይን ኣብቲ ናይ ሚኪሓወየ ዝነድቕ ዘለኹ ስለዚ እቲ ዝርእዎ ዝነበሩ ብጣዕሚ ኣፍሪዎ ሙሴ ኣብቲ ግዜ እቲ ናብ እግዚኣብሔር ክልምን ከሎ እግዚኣብሔር ገለ ስለምንታይ ከናባይ ትልምን ኣለኻ እቲ ዝሃብኩኻ በትሪ ጌርካ ነቲ ባሕሪ ውቕዓዮ ምድረት ባሕሪ ኤርትራ ክትኸፍል ኣይገርመኩም ብሓንቲ በትሪ እኳ ከዚያ ገር ምስ ሃረባ ክፍል ምክንያቱ ሓይሊ እግዚኣብሔር እቲ ካብ ዘየለ ናብ ህልው ዝፈጠረ እግዚኣብሔር እቲ ፈጣሪ ኩሉ ፍጥረት ዝኾነ ኣምላኽ ከምዚ ኢሉ ሓደ ኣገልጋሊ ብጣዕሚ እዩ ዝፈጥሮ እንታይ ኢሉ በቃ ንሱ ገለ ነገር ይስራሕ ኣሎ ሓደ መንእሰይ ኣይኮነ ንገረሉ ዝፀርግ ዘብል ስለዚ እግዚኣብሔር ገለ ነገር እንተራ ተዛሪቡ ምክንዋን ኣላ ምቕናዕ ኣላ ምስላጥ ኣላ ምፍዋስ ኣላ ስለዚ እግዚኣብሔር ኣዝዩ ሙሴ ክልተ ትእዛዝ እግዚኣብሔር ንባሕሪ ኤርትራ ብበትሪ ገይሩ እንታይ ገይሩ ካብቲ ዘደንቐኒ ካብቲ ዝገርመኒ ከም መንደቕ ኮይኑ ብኡ ዓሳታት ይቀላቀሉ ዶ ነይሮም ኢለ ይሓስብ ኣይተፃሕፈና እንታይ ሓሳብ ምክንያቱ እቲ ማይ መሊኡ ዝፀንሐ ንቑፅ ምድሪ ኮይኑ ብኡ ክትመሓላለፍ ብኡ ክትከይድ አቤት ኢድ እግዚአብሔር እግዚአብሔር ክሳብ ደቂ እስራኤል ኩሎም ዝሓልፉ ተጸብዩ ንደቂ ግብፃውያን ፈረሰኛታት ፈርዖንካ ብሰረገላ ሓዊ ታገብሮም ጀሚሩ ከጨንቆም ጀሚሩ ስለዚ ፈርዖንን ሰራዊቱን ሰረገላታቱን ኣብ ባሕሪ ኤርትራ ተሒሉ ሰጢ እቶም ንደቂ እስራኤል ዘጨንቁ ዝነበሩ እቶም ብስራሕ ዓቕሎም ዘፅልብሎም ዝነበሩ ፀላእቶም እናረኣይዎም ሓንሳብ እናሓዋሩ ሰጥዩ እቲ ትማሊ ንዓይን ንዓኻትኩም ዘጨንቐና ዝነበረ ዝኸብደና ዝነበረ ዓቕልና ዘፅልበልና ዝነበረ ዝደቑሰና ዝነበረኻ ብሓያል ቅፅም እግዚኣብሔር እንታይ ገይሩ ተለቂሱ ኣሜን የለን ስለዚ ንቐፅል ማራ በፂሕና ባሕሪ ኤርትራ ተሰጊሩ ኣሎ እቲ ምጉርምራም ድሕሪ ባሕሪ ኤርትራ እንታይ ተገይሩ ኣሎ ምዝማር ተጀሚሩ ኣሎ ምስጋና ተጀሚሩ ኣሎ እግዚአብሔር ተዋጋኢ ተባሂሉ ስሙ እግዚአብሔር ሓይለይን መዝሙረይን እዩ ኢሎም ደቂ እስራኤል ታገቡ ጀሚሮም ንእግዚአብሔር ክዕብይዎ ጀሚሮም ካብቲ ምጉርምራም ወፂኦም ንገለ እዋናት ናብ ምስጋና ግን ኣይፀንሐን ኣብ ማራ ምስኣቱ ማራ ዝተባሃለሉ እቲ ዝነበረ ማይ ማራ መሪር ስለ ዝነበረ ካብኡ ዝተላዕለ ታቦታ ማራ ተባሂሉ ስለዚ ደቂ እስራኤል ከዓ ታክገብሩ ጀሚሮም ድስቲ ማይ የበላ ነዚ መሪር ማይ ሰቲና ንክንመውት ዲኻና ዝንፂኻ ኣይገርመኩም ሓደ ነገር ፀሊና ምስ ነረኽቦ እግዚአብሔር ለመስግን
بقول نقرات كاشعر بدل مسملتنا أنا ليه كون لي أدلني عليكم بو تمت نوس الله كم يقول أنا سميد الحفل اللي كانت شعب قالت كما فرنا بسماياتنا انتين قبرة نعاتاتكم تحتاتنا يزخون لنا قرماني شعر خون زيابهين بقزع تنبيكران بحقنا نزلتانا يشنقرن فتنا نمكرن فقال زيابهين أنا زيابهين لا قبر زيابهين حدو كيف التنبيروها زيابهين بزعبانا حسابه سهلناي صبقي دحاني أنتظرت جزينا 4 عامات كي وصلتنا كان مرة محلتنا خلينا نحاول كلنا نلسلزلنا إذا سلزي أنتظرنا كان مرة حلفوا من أبئين يمكن كتف ناول خير مخنيات ترنا 4 عامات كلنا كن أمور داتا أنت يمخان كان زيادة نقرنا سلزبنا نأخذ زين ناتو إلى زيادة حيزنا لخل لا يمزينا لمي نسوا وعلو كافت زعتنا وخوص عنا يلمي كافت كلنا برخا زوحات أنا نقدر بحيل بقول سمعنا لو من تحقبرنا أتنا عمتها تسألينا كم زيادة زلك أسنا سلامنا زربشنا نقدر لما كن بحيل كل سمع زيادة سلامنا ملسي زيادة بهلون أخبار خدنا هلونا زيادة ربيتنا خملي الله نادم هلونا زيادة سنة ربيتنا خملي أتسلام جزانا عسكين وزلوا أجلنا إنجر نسوة سلام زيادة كنا وانا خلصي آمين سلزي إلهم بزيحهم كان إلهم والنابر خاصي كده أبزي أحد نقر تجير مالتي من الله تقصد رأيكم ترى هلا قصر شمس مالتي يبقى عزيز زلوا نحنا ونبقى عزانا كسر زين أما يخون كلاون تيخون زخنا نقرأ هيقولون كندا خالد تزوجوا كما يلمن زلوا إذا قعدنا هون أما زحك هيقول زارك كلا يبلون مخناتو እግዚአብሔር በህልውናው ታይገው ባሪኮ ኤልያስ ነታም በለት ታይኖ ካፍተን ዘለዋ ከጫሰንኪ ቀድና ያጽበይሎ ነዓመል አህሞትና ናብለ ተኸለ ህልውና እግዚአብሔር ስለዝበዝሕ ግን ታክፍኩም ከይላ ህልውና እግዚአብሔር አብዘለው ብርሃት ወጉዳል ዝባል ነገር የለም ኩሉ ሙሉ ስለዚህ አበረ ሐሲብ ናፍቆት ስጋ ጀምሮ ስጋ ተራይቦ ስጋ ዘይበልዓና ይኖም ካናብ ሙሴ ከገረብ ነው ጀምሮ እዝን ወልዓ ዘለና ዝንሰቴ ዘለና ሰጅና ማዕረፍ እንደዚህ ክንበልዖ ቅያር ንደልለና ስለዚህ ስጋ ናፍቆ ስጋ ጻለ መቼም እግዚአብሔር ቃል مانا أتصبحها مجيبو أنت ناي سماي مجيب بتعمي قريب سمايو مجيبي إنا ولعو نقرقنك يورون أتصبح زو حبلنا الريما زو خلق الناس سمعا بنكا نقرب نمار كنت እግዚአብሔር ዝበለና ኮይና አይነረከብ ዳስዋይ አብይወትና ለውጥ የለ ንኻሎቱን ክንለውጥ አይነኽል እተመንም ዘይተማሃሩ ነገር ግን ጠቢበኛታት ዝነበሩ ሐዋርያት ግን ንዓለም ለውጥ ኮይና እታ ብዙሕ ዓበራታን እታ ብዙሕ ድኻማን እትኸይ ዝነበረት ሳምራዊት ግን نسامران نتاج كوكيلا نلوم طيب
ስለዚህ ካብ በረኻ ሲን ሓሊፎም ናብ ረፍዴም ተጓዙ ኣብ ረፍዴም ከዓ ውግእ ዓማሌቅ እስራኤልን ተዋግዩ ስለዚ ኣብዚ ክበፅሑ ከለዉ ዓማሌቅ ረኺቦ ውግእ እግዚኣብሔርን ዓማሌቅን ንውልድ ወለደ እዩ ዝብል ቃል እግዚኣብሔር ኣብ ዘፀአት 17 መወዳእታ ምክንያቱ ዓማሌቅ ብምንታይ ዝምሰል ብስጋ እቲ ኣዳማዊ ባህሪ መንነት ስጋ ብጣዕሚ ዘሸግረና ነገር ስጋ ኣብ ዓለም ተራፈ ስለ ዝኾነ ነቲ ናይ ዓለም ነገር ጥራሕ ዝብህግ ነቲ ናይ እግዚኣብሔር ነገር ክብህግ ኣይክእል ስለዚ ንስጋና ክንፀውም ክንፀሊ ከለና ንስጋና ኣድኪና ብመንፈስ ንኽንብርትዕ ዝገብር ስለዚ እቲ ባና ዝተቐበልናዮ መንፈስ እንተዳ በርቲዑ ንስጋና ንኽእዝዞ ይኽእል ስጋና እንተዳ በርቲዑ ግን ከቢድ ሓሳብና ተግባርና ምዝርራርና ናይ ዓለም ኮይኑ ይተርፍ ዝኾነ እቲ ቃል ስለንፈልጦ ግን ሙሴ ኢሉ ከልዕል ከሎ እስራኤል ይዕወት ነይሩ ሙሴ ኢሉ ከውርድ ከለኻ ዓማሌቅ ይዕወት ነይሩ ነገር ግን እግዚአብሔር ተዋጋይ ካብ ረፍዴም ሓሊፍና ናብ ከረን ሲና ወይ ከዓ ሆሬብ ክንበፅሒና ቁፅር 8 ተባሂላ ዘላ ማለት እዩ ኣብዚ ሙሴ ናብቲ ጎቦ ዝደየበሉ ምስ እግዚኣብሔር ዝተዛረበ እቲ ቃል ኩላህና ስለንፈልጦ ኣንፃር ግዜ ክጎይ ስለ ዘለኒ 40 ዓመት ኮለላ ይብልኒ ዘደዋር ሓደ ስለ ዝኾነ ምስተና 40 ደቂቕ ክጓዓዘ ስም እግዚኣብሔር ይባረኽ ኣሜን ድሕሪኡ ናብ እንጌራ ምርኣይ ኣብዚ ናይ ቁፅሪ 9 ኣብ ሲናይ ዝብል ከይዶም ማለት እዩ ኣብኡ ከዓ ንእግዚኣብሔር ኣብ ቅድሚ እግዚኣብሔር ዝስዋዕ እንጌራ ምርኣይ ኣቕረቡ ድሕሪኡ ቁጥሪ 10 ንዕዮ ስራሕ ንሙሴ ንምሕጋዝ ዝተመርፁ 7 ዓበይትን ሓለቓታት እዩ እግዚኣብሔር ነዚ ዕዮ ዝድግፉኻ ዝሕጉስኻ 7 ዓበይትን ሓለቓትናታት ካብ ደቂ እስራኤል ምረፅ ዝበለሉ ቦታ እዩ 11 ተራሪእናዮ ኤጭዮን ገበር ይበሃል ኣብ በረኻ ዝኸብለሉ ማለት እዩ ሓደ ተራሪና ኮለለ ይብል ስለዚ ንሕና ከዓ ምስ እግዚኣብሔር ኣለና እናበልና ኣብ ህልውኑ ንነብር ኣለና እናበልና ኣብ ቤት እግዚኣብሔር እናተመላለስና ቃል እግዚኣብሔር እናበልዕና እናሰተና ከምኡ ኮለለ ንብል ከይንህልው ክንጠንቀቕ ይግባአና ምክንያቱ ኣብዚ 11 ተፃሒፋ ዘላ ናብ 12 ንኽኸዱ ንኸነኣን ንኽኣቱ ቀረባ ነይሩ ኣብዚ 12 ቃዴስ በርኔዓ ዝተባህላ ሙሴ ሰለይቲ ናብ ከነኣን ዝለኣኸላ ኣብዚኣ ከኣታ ናይ ጉዕዞ 40 ዓመት ስለምንታይ እትብል መልሲ ንረኽበ ጉዕዞ 40 ዓመት ደቂ እስራኤል ስለምንታይ ንምንታይ ሚኪሓው ትሕግዘኒኻ ኣብ ዘህልኩ ምዕራፍ 14 እንዳንበብናያ ምኪድ ዘህልኩ ምዕራፍ 14 ስለዚህ ቃዴስ በርኔዓ ሙሴ ካብቶም 12 ነገዳት ነንነገዳቶም ዝመረፀሎም ነታ እግዚአብሔር ፀባን መዓር ንተውሕዝ ምድሪ ንኽስልዩ ከመይ ምዃና ንኽፈልጡ ንኸፅምዕዋ ዝለኣኾም
ملاشتهم 10 سبات كمي كم زنبروا أو كم እግዚአብሔር كمي نيرو كم تهزب خد كمي كم استقبلوا ملاشتهم كلته كاليب إياسو قال كمي كم زنبر أوا ملاشنا نقبلنا سلزي بروقات مس እግዚአብሔር نقعزالنا مس እግዚአብሔር نمالالسالنا بيت እግዚአብሔር نقلقلنا علنا قال እግዚአብሔር قال استفادالي ነገር قال سمعن نمقلن نستنتن نصنعن نمارنا علنا ስለዚህ ጉዕዘና አብረሃን ፍጠተ ዘይኮነስ ጉዕዘና ከካሌብን ኢያሱን ኮይና ናፍታ እግዚአብሔር እስራኤል ናፍታ እግዚአብሔር ዝበለና ሰማያዊት ኢየሩሳሌም አትወልድ አምበር አበረሃ ሁለልና ተፋል ኸው يمكن اسم يسوع كمبرئ بزلو توم أخيبا دما قالوا عابيلو جرحوا تهزلوا خاء بتاليتي تياخر كحدا كلهم لك إسرائيل دما أو مسيان أو آرونو أقولهم زلو تي أخيبا خاء بلو أو مدرجمسي كم مبنى وي أبسي ولا زي كم موتنا من مهابنا أجل ترارنا الهزبي نايتهم سليتي ملاش تفلاي نايتهم عصرتي ملأخت سنة سمع أتهم عصرت خاء زي كون ملأخت سنة المحلال فلونا تهزبي اتهزبي خاء عاقم سنة سمع كبكي حلال سلزي نموسي خاء تاقبرلو نموسي نعرمك أقربرلو أهجمسي كموتنا وي أبزور أخذ كموتنا من مهابرنا جينا للبحر إفراحي تسعر خلو انتهي لما يمقرون لي بزعبا موت يم زمنا يزلو موت بموتو عبد سنخ موت يم زمنا يزلو እግዚአብሔር እንكم يدلي مغناتو እግዚአብሔር زتوجو حزبي እግዚአብሔር زحاريو حزبي እግዚአብሔር زمرصو حزبي ነገር ግን ትግስ ህዝቢ እግዚአብሔር ክፈልጣይ ነቲ ማና ዝመገበው እግዚአብሔር ነኸፈልጦ አይካለም ምንጭ ምክንያቱም ዘይ ህዳው ፍጽም ካሉ አይካለም ነቲ ዝሪኦ ነቲ ዝሰምዖ እግዚአብሔር بعين مكان نرأيه كستقبل الأيكار الناس سمعوك كردوا أيكار كتمي فور سلسلة نحن بسيف الموجود عن استناد الكنافة أخماره نمنتاي إسحاق هير نبزا مدريس يا أتونا نبجبسي أنت نملس دو قدا أين حاشن نحردو كأ حلقة قدا نشد أمو نبجبسي نملس تبعه شروع حسين أرون أبكرمي بزلاتها محبر أخيرا دك إسرائيل ببصوم تدفو إياسو ودنوه كاليب ودي يوافان كابتوم سليتي تهاجر زنبهرو كداونتوم قدرو بفلاي أب سوق بعد ترى نحد حدهم كا حلقة قد نشمو نبجبسي من ملس تبعه أزيم أنستي قبطاويان كويلن سبوتن إسرائيلاويان زوخنو سبوتن قبطاويان كينو أنستم قل إسرائيلاويان زوخنا حنفس ميرو بزران واحد تخكل كاب دك إسرائيل زي كونو حواس زنبرون ميرو سلزنة الهزبي نابزنة قرزن خاطو بتعمي شكر زخنونك إذن كنزيهم زامسون استحوسوا زنور هزبير مخناتو حدا سبعي إسرائيلاو خوني خلي سبيتو كن قبص عاوي تتكون تخيلها إذا سبيتون قبص عاوي إسرائيلاو تتكون تخيلها سبعي كن إسرائيلاو خوني نتعلق زلو زبال أملاق سلزي فلتو نساتهم حسابهم يخون حلمهم أقول زنكرات السنبرنتين قلت الناس أبتحت بارنا تفرعوا مجزئ كنزل فوق الشوعات نبزور أخي ودك إسرائيل كأكم زي إيران تزارو
እታኽን ስልያ ዝሓለፍናያ ምድሪ ኣዝያ ጽቡቕት ምድሪ እያ እግዚኣብሔር እንተፈትናስ ናብታ ጸባን መዓርን እተውሕዝ ምድሪ ናብታ ምድሪ እቲኣ ክእትወና ንሳ እውን ክህበና እዩ ኣብ እግዚኣብሔር ግዳ ኣይተዓምፁ ንሳቶም እንጌራና እዮም እሞ ንስኻትኩም ንህዝቢ እታ ምድሪ ኣይትፍሕዎም እቲ ዘጽለሎም ካባታቶም ኣግዲሱ እግዚኣብሔር ከዓ ምሳና እዩ ኣይትፍሕዎም ብዘሎ ተኣኼባ ግን ኣብ ዳርባ እምኒ ክቆትሎም ተዛረበ ክብሪ እግዚኣብሔር ከዓ ኣብ ድኳን ምረኻብ ንኹሎም ደቂ እስራኤል ተረኣየ ስለዚ ኢያሱን ካሌብን ነቲ ትክክለኛ ዝረኣይዎ ነገር እኳ እንተ ነገሩ እቲ ህዝቢ ክቕበሎ ኣይከኣለን ሎሚ ብዙሓት ኣገልገልቲ እግዚኣብሔር ካብ ትቐንዲ ዝሽገረዎ ህዝቢ ካብ እግዚኣብሔር መንዚሩ ሰዲዱ ኣብ ዘለወሉ ግዜ ክትሓልፍ ኢኻ ክነጥረልካ እዩ ክትካወናውን ኢኻ መኪና ኣለካ ከም ዝኸውን ኣለካ ናይ ተስፋ ወንጌል እግዚኣብሔር ይመቁስ بمسارته خبير مسكينا نعمل مسكينا أورد حديث الناي بكريستوس يسوع عبد سمعت تواريخنا أخذ بيت سريعة تلصق مكينا سريعة تجز على أمر بروفيس هيد لك إذا هزم خالد عوق يوم دبيلو نتخكلنا زي كنا حصوت زخنا نعو تقبلهم نتم حقينيات نتم زرع يريم دن زمسكر نتم نخل عينا زولو እግዚአብሔር ምሳና ይዝሉ ክቕበልዎ ማይካል አምሳያ ቆዳ እንኢሎም ናው ክትልቆ ደል فوق أسر تعلم እግዚአብሔር ድማ ሙሴ እዚ ህዝቢ እዚ ክሳማዓስ እዩ ዝነቐኒ ክሳማዓስ እዮም በቲ ኩሉ ኣብ ማእኸሎም ዝገበርክዎ ትምህርታት ዘይኣምኑኒ ብፈራኹ ቆም ከጥፍኦም እየ ንኣኻ ግና ካባታቶም ዝዓቢ ዝብርትዕ ህዝቢ ክገብረካ እየ ብሎ ሙሴ ከዓ ንእግዚአብሔር በሎ እቶም ግብፃውያን ንስኻ እኳ ነዚ ህዝቢ ካብ ማእኸሎም ብሓይልኻ ዘደየብካዮ እዚ ክሰምዑ እዮም ነዞም ኣብዛ ምድሪ እዚኣ ዝነብሩ ድማ ክነብሩ እዮም ንስኻ እግዚአብሔር ኣብ ማእኸል እዚ ህዝቢ እዚ ከም ዘለኻ ንስኻ እግዚአብሔር ገጽ ንገጽ ከም እተረኣኻ ደበናኻ እውን ኣብ ልዕሊኦም ከም ዝውቀዎም መዓልቲ ብዓንዲ ደበና ለይቲ ከዓ ብዓንዲ ሓዊ ቅድሚኦም ከም እትኸይድ ድማ ሰሚዖም ኣለዉ ሕጂ ከዓ ነዚ ህዝቢ እዚ ከም ንሓደ ሰብ ጌርካ እንተቐተልካዮ ሽዑ እቶም ወሬኻ ዝሰምዑ ህዝብታት እግዚአብሔር ነዚ ህዝቢ እዚ ናብ ዝመሓለሉ ምድሪ ክእትዎም ስለዘይከኣለ ኣብ በረኻ ሓረዶም ኢሎም ክዛረቡ እዮም ኣብዚ እንሪኦ ሙሴ ስድኦም ክልመን ከሎ ንእግዚአብሔር ጠፊኡ ወይ ከዓ ንእግዚአብሔር ከማኽሮ እግዚአብሔር ምኽሪ ሰደድ ይኮነን እቲ ዝተበጀዎም እግዚአብሔር ንምንታይ ነዚ ምዕራፍ ህዝቢ ሙሉእ ክነንብቦ ለለ እቲ መልሲ ኣብዚ ስለ ዘሎ ንሕና ከዓ ኢና ዘለና ታሪክ ደቂ እስራኤል ዘይኮናስ ታሪክና ኣብ ናይ ደቂ እስራኤል ተጻሒፉ ስለ ዘሎ እቲ ንኸዶ ዘለና ንመላለሶ ዘለና ነገር እዚ ክንፈቱ ክንጸልእ እዚ ንስራሕ እግዚአብሔር ንናይ እግዚአብሔር ሰባት ስለንንዕቕ ንእግዚአብሔር ኢና ንብላ ንናይ እግዚአብሔር ሰባት ዘይንቕበልና ነትሳቶም ዝተቐበልዎ እግዚአብሔር ኢና ዘይንቕበል ስለዚ ኣብ መሓድሕድና ምቅብባል የድልየና ምክንያቱ ንእግዚአብሔር በቲ ንእግዚአብሔር ደስ ዘይብሎ ፍቓዱን ሓሳቡን ዘይኮነ ነገር ምስ ንገብር ንእግዚአብሔር ኢና ንንዕቕ ዘለና ንማንም ኣይኮነን ማንም ተሰዓርን ሰዓርን ዝበሃለሉ መድረኽ የለን ኩላህና ብክርስቶስ ሓደሽቲ ፍጥረት ኢና ኩላህና ብክርስቶስ ሓደ ኢና ሓደ ሰብ ኣዘራርብኡ ወይ ከዓ ቃላት ከናፍሩ ወቂሩ ስለዝተዛረበ ጨለ ናይ ዘረባ ስለ ዘሎ ብልፅ ክብል እንተደልየ ንገዛ ርእሱ ጥራሕ እዩ ዘሎ ምክንያቱ ብክርስቶስ ሓደ እዩ ማንም ካብ ማንም ዝበልፀሉ ማንም ካብ ማንም ዝሕሸሉ ነገር የለን እቲ ዝተበጀወና ብደሙ ዝዓደገና ክርስቶስ ንኹላህና እንታይ ማዕረ ንሕና ካብቲ ኣካላት ሓደ
زي 17 حجة لمنك الله حي زابير إبان كمتي تزارب كايو كمزي إلكا زابير مخورا دنباي بعد بزوح مهرقيو نسو بدلن حاتياتن يقرأ يبن حاتيات أبوتات كأبولك سالساي تساقراو عين ولدو يقص انبر نوداري تيقصن أي حدبون نزي نزبي كان زي كاب جبتي حسكا تساق نابزي يقرأ زبالكالو حجي خاء المناكا اللخو نزيد نزبي كمزي عبي حرفتا حاجاتو حدقلو اكزابير دما بدل كمتي قالكا يقرأ إلى إيه قناخ أنا بحق هياو إيه بزنا مدري خاء بخبر اكزابير كتماليها كلهم أتوم كبرين أب قبسن أب برخا زقوبكو تأمراتي زرعيو سباب درو عسبت الساق فتنو قاليك آيسمون سلازي قال اكزابير زي مسمعنا انتهى سب نتزور إلى حسن أين تعش أنا يوم يزورون صباح حمزة عصر القصينة مغناته بزيان هير أكال تبغي نقال خاص تكهم لا من الله نزي معرف نزي كله خلنا نقول اسمه لنا نقرقل كم هم مركوس الله أبزيان أب سلاسان كنتن كسب سلاسان 4 تنزل خم ببني نسخاتكم جنا رئيسهم أبزي برحاز خوندقي دكهم كا أبرها 4 عمت قاسو خونيو رئيسهم أبرها خسائز تخا منزرنا هم قصرين كم قصر إتن نتا هاجر سلخ ملن معلتات 4 معلتي حانت عمت أبكندي حانتي معلتي 4 عمت حاجاتكم قصريهم كبخاتكم كم زرحق خا كتفلتو إيوه سلز إتم سليتي نخل عن خلو 4 معلتي وكير بمخنيات نحانتي معلتي انتاي كوينا مالتي حانتا عمتك إذا خاص لمنتاي نقال እግዚአብሔር بزي مأزازو نتبت المرتن تأمرات اللي زوطون እግዚአብሔር بزي مردون أم كان እግዚአብሔር مقرون رامو ما كان እግዚአብሔር ممرارو بتزريقو زنبرو እግዚአብሔር كريم زي كونسني نتزريقو زنبرو نايتصال مال حي نرؤو أمينو ويكالعو سلازرقو زنبرو أكمي እግዚአብሔር أبهلونا እግዚአብሔር كامن بالقريفو نام قمتي أكمي እግዚአብሔር نخقزو أبتحتي بارنات فرعون دمرت سلازي بروخات لو من احنا خمنا لنا من الوقت نقلقلنا عرعر كلنا خيرين نقلقنا وحتى كنا بنطرح لنا ونحن قال እግዚአብሔር إذن عيو إذن يدسل لي إلا أن نرسلو يلا እግዚአብሔር ባርኩ نتصلي